በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይሁን። ህዝበ ክርስቲያን ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስባሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሰበ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዘጽንሐናን ዝዓቀበናን ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታረርተ ህሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላክ ወላዲተ ቃል ዝኾነት ጽዮን መጸግዒትና ወዳ ብዛሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላክ ብዘኸበሮ መጠን ክብርን ምስጋናን ውዳሴን ንዘላለም ንዕኦም ይኹን አሜን። 8 ሕዳር ስንክሳር ልትሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸለወትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዓመታዊ ክብረ በዓል 4 እንስሳ እዩ። እንኳዕ ናብዚ ክቡር በዓል ብሰላም ኣብጽሐና። 4 እንስሳ ብምልዳዊ ኣጸዋውዓ 40 60 እንዳበልና ንጽውዖም ቅዱሳን መላእክት ኮይኖም ናይ እግዚአብሔር መንበር ዝስከሙ ጸወርት መንበር 6 ክንፈ ዘለዎም ብዙሓት ኣዒንቲ ድማ ኣለዎም። ንኽትሪኦም ኣዝዩ ዘፈርሕ ግርማ ኣለዎም። ኣብ ሓድሽ ኪዳን ድማ ብ4 ወንጌላውያን ተገሊጾም ተመሲሎም ኣለዉ። እዞም ቅዱሳን መላእክቲ 4 ገጻት ኣለዎም። ገጸ ሰብእ ማቴዎስ፣ ገጸ አንበሳ ማርቆስ፣ ገጸ ላሕም ሉቃስ፣ ገጸ ንስሪ ድማ ዮሐንስ። ንቅዱሳን ሐዋርያት ድማ በዚ ገጸ ተመሲሎም ነዚ መጽሓፍ ንኽጽሕፉ ይረድእዎም ነበሩ። ንሰብን እንስሳን ምድርን ኣዕዋፍን እንስሳ በረኻን ኩሎም ምሕረትን በረኸትን ዘውህቡ ክቡራን ቅዱሳን መላእክቲ እዮም። ኣብ መጽሓፍ ቅዱስ እውን ብዙሕ ግዜ ተጠቒሶም ንረኽቦም ኢና። ኢሳያስ ምዕራፍ 6 ፍቕዲ 1፣ ሕዝቅኤል ምዕራፍ 1 ፍቕዲ 5፣ ራእይ ዮሐንስ ምዕራፍ 4 ፍቕዲ 6 ብብዙሕ ምስጢራት ድማ ይግለጽ እዮም። ፈጣን ተራዳእነት ናይ ጸወርቲ መንበር ቅዱሳን 4 እንስሳ መስኩላትና ይኹን። በረኻቶምን ረድኤቶምን ኣይፈለየና። ዝተቐደሰን ዝተባረኸን መዓልቲ ይግበረልና አሜን። አርኬ ድማ ከምዚ ይብል ሰላም ለክሙ ክሩባውያን አፍራሱ ለመሃይምናን ጻድቅ እንተ ወርቅ አክሊለ ርእሱ ሃምዘ አምላክ እንተ ትጸውርዎ በአትረ ንሱ ለእለ ገገዩ ሰብእ ወለእለሂ አበሱ ሰአሉ መድኃኒተ ወሂወተ ህሱ መንገለ ፈለሱ ወሆሩ አበዊሃ ዘቀደሙ ለእግዚእ ክብራ ዘመጸት በበዓልክሙ ክሩባውያን አፍራስ ንስእለክሙ ነጽረውሃ ከመትረኢ ሃበ መፍቅድ ወልድ እሙ እስመ ብዙኃት አዕይንት ለክሙ ይብል። በረኸቶም ናይ 4 እንስሳ ምስኩላትና ይኹን። አማላጅነት አቡነ ኪሮስ ድማ ምስኩላትና ይኹን። ብሩኽ መዓልቲ ይግበረልና። ወርሓዊ በዓል አቡነ ኪሮስ ጻድቕ እዩ። በረኸትን ረድኤትን ናይ አቡነ ኪሮስን ናይ 4 እንስሳን ምስኩላትና ደቂ ተዋህዶ ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሊቀ መላእክት ቅዱስ አፍኒን ዝተሸመሉ ዓመታዊ በዓሉ እዩ። ወዲ እቲ አረማዊ መኮንን ዝነበረ ቅዱስ ቁፍሮንያ እውን ዕረፍቲ እዩ። ቅዱስ ቁፍሮንያ እዚ ቅዱስ ድማ አቀዲሙ ወዲ አረማዊ መኮንን ዝነበረ እዩ። ንሱ ብንእስነቱ ከሎ ድማ ካብ ናይ ኣባ ኩሚስ ገዳም ናብታ ሃገር
زمص سمو مرقريوس ዝበሃል መነኮስ እዚ ወዲ አረማዊ ለዋህ ክርስቲያን ከም ዝኸውን ትንቢት ተዛረበ። ድሕሪ ቁሩብ አዋርሕ ድማ ቁፍሮንያ ገዳማት ከጥፍ ናይ አቦኡ ሰራዊት አኪቡ ናብ ግብፂ ዘመተ። ኣብ ናይ አባ ጳኩሚስ ገዳም ዝበፅሐ ግን እቲ ዝኾነ ካልእ እዩ። ናይዚ ቅዱስ ጽዋዓኡ ድማ ከም ናይ ሐዋርያት ቅዱስ ጳውሎስ ጻውዒት እዩ ዝመስል። ቁፍሮንያ ንገዳም ከጥፍእ መጺኡ ከሎ ገና ናይቲ ገዳም አንፈት ምስ ረገጸ ልቡ ረዓደ፣ አእምሮኡ ተሃወኸ። ዓይነ ልቦናኡ በሪህሉ ድማ ነቶም አቦምኔት ኣብ ዝረአዮም ጊዜ ንበይኖም ገለል አቢሉ ምእንቲ ከመንክሶም ሓተቶም። ንሶም ድማ ስለኡ አቀዲሞም ብመንፈስ ፈሊጦም ስለ ዝነበሩ እሺ በልዎ። ቁፍሮንያ ድማ ንሰራዊቱ ናብ ሃገሮም ክምለሱ ነገሩ። ንሱ ኣብኡ መንኩሱ ተረፈ። ድሕሪ እዚ ስራሕ ምንኩስና ለይትን መዓልትን ብምስራሕ ኣብ መንፈሳዊ ተጋድልኡ በርትዐ። ጾምን ጸሎትን ብምብዛሕ ድማ ክጋደል ምስ ጀመረ ሰይጣን ብፈተና ካብ ናይ ህይወት መንገዲ ከውፅኦ ስራሕ ሕማቕ ኣተንስኣሉ። በዚ ምክንያት ድማ ኩሎም ናይቲ ሃገር መኳንንቲ ንሃገርና ዘጥፍአ ወዲ መኮነን ኣብዚ ኣሎ ኢሎም ንኣፍራቅያ ወሲዶም ክቐትሉ መፁ። ነቲ ገዳም ወረርዎ። ነገር ግን እግዚአብሔር ንቅዱስ ቁፍሮንያ ስለ ዝሰወሮ ፈጺሞም ክረኽብዎ ኣይከኣሉን። ንዕኡ ክረኽብዎ ኣብ ዘይከኣሉ ጊዜ ንባዕሉ ነቲ ሰራሒ ክፉእ ቀቲሎሞ ተመለሱ። ቅዱስ ቁፍሮንያ ድማ ኣብ ልዕሊ ገድሊ እናወሰኸ ትሩፋት ኣብዝሐ። በብሸውዓተ መዓልቲ ከዓ ክጸውም ጀመረ። ዝምገቦ ድማ መሪር ናይ ዓደን ጓሬ ፍረ ጥራሕ ነበረ። ንሱ ኣብ ዝነበረሉ ወርሓት ድማ አራዊት ምድሪ ንእንስሳታት እናቀተለ ኣብ ልዕሊ እቲ ገዳም ዓብይ ጥፋት አውረደ። አባ ቁፍሮንያ ድማ ናብቲ ክፉእ አራዊት መጺኡ ከም በጊዕ ሒዙ ኣሰሮ። እቲ ክፉእ አራዊት ድማ ተኣሲሩ ከሎ 10 ዓመት ጸኒሑ ሞተ። ድሕሪ እዚ ድማ ቅዱስ ቁፍሮንያ ዝተኣዘዘ መልአኽ እናመርሖ ናብ ኢየሩሳሌም ብሓንቲ መዓልቲ ኣብጽሖ። ኣብኡ ድማ እግዚአብሔር ብዙሕ ምስጢር ገለጸሉ። ካብ ዝኸበሩ ቦታታት ተባሪኹ ድማ ናብ በዓቱ ተመልሱ። ተጋድልኡ ፈጺሙ ብሰላም ድማ በዛ ለማዓንቲ 8 ሕዳር ዓረፈ። ረድኤት በረኸቱ ይሕደረና፣ ብጸሎቱ ይምሓረና አሜን። አርኬ ድማ ከምዚ ይብል ሰላም ለቁፍሮንያ እንተኮነ ክርስቲያናዊ ሃዲጉ አባሁ መኮንን አረማዊ እስከ መነኮሳት ነበሩ በህድአት ወበጸማዊ አሰረ ከመበግዕ ዘአልቦ ምንሳዊ መራእየ ደብር ዘይቀትል አርዌ ይብል በረኸቱ ይሕደረና ማለት። 4 እንስሳ ኪሩቤል እዚኣቶም ድማ ናይ እግዚአብሔር መንበር ዝሽከሙ ናይ እግዚአብሔር ሰረገላታት እዮም። ስለኦም ድማ ዝጸሓፈ ቅዱስ ዮሐንስ ከምዚ ክብል ጸሓፈ። ኣብቲ ቅድሚ ዙፋን በረድ ዝመስል ባሕሪ ኣሎ። ኣብ ዙርያ እቲ ዙፋን ድማ 4 እንስሳታት ኣለዉ። ብቅድሚኡን ድሕሪን ድማ ዓይኒ ዝተመልኡ እዮም። እቲ ቀዳማይ አንበሳ ይመስል፣ እቲ ካልኣይ ላሕሚ ይመስል፣ እቲ ሳልሳይ እውን ናይ ሰብ መልክዕ ይመስል፣ እቲ ራብዓይ ድማ ዝበርር ኣሞራ ንስሪ ይመስል። ናይዞም 4 እንስሳ ነፍሲ ወከፎም ክንፎም 6 እዩ። ኩልንተናኦም ድማ ኣዒንቲ ዝተመልኡ እዮም። መዓልትን ብለይትን ዕረፍቲ የብሎምን። ዝነብር ናይ ኣማልክቲ ኣምላኽ እግዚአብሔር ጽኑዕ ክቡር ፍሉይ እዩ እናበሉ የመስግኑ። ራእይ 4:7 ከምኡውን ነቢ ኢሳያስ ብራእይ ዝረአዮ ክዛረብ ከሎ ብዛዕባኦም ከምዚ በለ በታ ንጉስ እዚያ ዝሞተላ ዓመት ንኣነ እግዚአብሔር ኣብ በሪኽ ልዕል ዝበለን ዝፋን ተቐሚጡ ከሎ ርኤኽዎ በለ። ዘፈራት ልብሱ ከዓ ነቲ መቕደስ መሊእዎ ነበረ። ኣብ ልዕሊኡ ድማ ስራፊኤል ቆይሞም ነበሩ።
ነፍሲ ወከፎም 6 ክንፊ ኣለዎም። እቲ 2 ንገጹ ይኸድኖ፣ በቲ 2 ድማ ንእጋሩ ይኸድኖ፣ በቲ 2 እውን ይነፍር ነበረ። እቲ ሓደ ኸዓ ቅዱስ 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 እዩ እግዚአብሔር ጐይታ ሰራዊት፣ ኩላ ምድሪ ብኽብሩ መሊእ ኣላ ኢሉ ኣድሃየ። ብድምፂ እዞም ዘድህዩ እቲ መሰረት ልዳውቲ አንቀጥቀጠ። እታ ቤት እውን ትኪ መልአት። ኢሳይያስ ምዕራፍ 6:4 ነቢ ዳዊት ድማ እግዚአብሔር ኣብ ልዕሊ ኪሩቤል ተቐሚጡ በረረ በለ። ካልኣይ ድማ ኣብ ልዕሊ ኪሩቤል ዝተቐመጠ ንሱ ንምድሪ ኣናወፃ በለ። ሕዝቅኤል ድማ ካብ ሰሜን እንሆ ዓብዪ ንፋስ ክመጽእ ረኣኹ። ዓብዪ ደመና ኣሎ፣ ኣብ ዙርያኡ ብርሃን ኣሎ፣ ካብኡ ድማ እሳት ቦግ ኢሉ ይወፅእ። ኣብቲ ማእከል ደመና ኣብቲ ዘሎ ውሽጢ እሳት ከም 4 መልክዕ ርእሲ ኣሞራ ዝመስል ኣሎ። ኣብ ማእከሉ ድማ ከም 4 መልክዕ ኪሩቤል ኣሎ። ወንጌላዊ ዮሃንስ እውን ደጊሙ ከምዚ በለ፣ ኣብ ዙርያ እቲ ዝፋን ናይ ብዙሓት መላእኽቲ ድምፂ ሰማዕኩ፣ ናይቶም እንስሳታትን ናይቶም ሓለቓታትን ቃል ሰማዕኩ። ቁፅሮም ድማ እልፊ ሓለቓታት ዘለዎም ብዙሓት እዮም። ነቲ ዝቐተለ በጊዕ ሓይሊ፣ በዓል ጸግነት፣ ጥበብ፣ ጽንዓት፣ መንግስቲ፣ ክብርን ጐይትነትን ምስጋናን ገንዘብ ክገብር ይግብኦ እዩ ኢሎም ብዓብዪ ቃል ተዛረቡ። ከምኡውን ኣብ ሰማይን ምድርን ኣብ ትሕቲ ምድሪ ኣብ ውሽጢ ባሕሪ ዝተፈጥረ ኩሎም ፍጥረት ጐይትነት፣ ሓይሊ፣ ክብሪ፣ በረከት ነቲ ኣብ ዝፋኑ ዝተቐመጠ እግዚአብሔር ንዕኡ ነቲ በጊዕ ድማ ንዘለዓለም ይግብኦ። እቶም 4 እንስሳታት ድማ ኣሜን ይብሉ ነበሩ። እቶም ሓለቓታት ድማ ይሰግዱ። ስለ 4 እንስሳ ስለ ልዕልናኦምን ስለ ክብሮምን ካብ ብሉይን ካብ ሓዲስን ብዙሓት መጻሕፍቲ መስኪሮም እዮም። መሓሪ ይቕረ በሃሊ ልዑል እግዚአብሔር ኣምላኽና ድማ ስለ ኩሉ ፍጥረት ምእንታን ክልምንዎ ቀረብኡ ነበሮም። ገጸ ሰብእ ስለ ፍጥረት ሰብ ይልምን፣ ገጸ ኣንበሳ ስለ ኣራዊት ይልምን፣ ገጸ ላሕሚ ስለ እንስሳታት ዘቤት ትልምን፣ ገጸ ንስሪ ድማ ስለ ኣዕዋፍ ትልምን። ካብ ኩሎም ሰራዊት ሰማይ እዚኦም ኣብ ቅድሚ እግዚአብሔር ብዕብየት ብጣዕሚ ቀረብኡ እዮም። ስለዚ ድማ ኣብ ኩሉ ዓለም ብስሞም ኣብያተ ክርስቲያናት ክህነጹ በዛ ሎማዓንቲ ዝኽሮም ክግበር ኣቦታት ኣዘዙ። በረኸቶም ጸሎቶም ምስ ኩላትና ይኹን ኣሜን። ሊቀ መላእክት ቅዱስ ኣፍኒን። ከምኡውን በዛ ዕለት እዚኣ ሊቀ መላእክት ቅዱስ ኣፍኒን ዝተሸመሉ ዓመታዊ በዓሉ እዩ። እዚ ድማ ምስ ሱራፌልን ኪሩቤልን ናይ ልዑል እግዚአብሔር ናይ ጐይትነቱ ዙፋን ዝሕሉ እዩ። ስለዚ ክቡር መልአኽ ድማ ሄኖክ ከምዚ በለ፣ ነቲ ቤተ ሱራፌልን ኣፍኒንን ዝርያኡ እናዝሩ ይሕልዎ። ንሳቶም ድማ ንናይ ልዑል ናይ ጐይትነቱ ዙፋን ክሕሉ ከለዉ ዘይተኸሱ እዮም። ቅዱስ ዮሃንስ ኣብ ራእዩ ድማ ኣብ ቅድሚ እግዚአብሔር ዝቆሙ 7 መላእኽቲ ረኣኹ። ራእይ ምዕራፍ 8:2 ከም ዝበለ ሊቃነ መላእክት ቁጽሪ 7 እዮም። ንሳቶም ድማ ቅዱስ ሚካኤል፣ ቅዱስ ገብርኤል፣ ቅዱስ ሩፋኤል፣ ቅዱስ ራጉኤል፣ ቅዱስ ኡራኤል፣ ቅዱስ ፋኑኤልን እዮም። ኣሜን። 7 ሕዳር ዝተሸመሉ ዓመታዊ በዓሉ እናኽብረሉ ቅዱስ ኣፍኒን እዩ። ንናይ ስሉስ ቅዱስ መንበር ንምሽካም ዝተሸሙ ናይ 4 እንስሳ ኪሩቤል ንናይ ሊቀ መላእክት ናይ ቅዱስ ኣፍኒንን ሓለዋን ኣማላድነትን ኣይፈለየና። ኣርኬ ናይ ቅዱስ ኣፍኒን ድማ ከምዚ ይብል፣ ሰላም ለከ እንዘ ትቀድስ ትስልስቶ ዘታጸንእ ዘልፈ ለመንበረ ኣምላክ ኣቂበቶ ኣፍኒን መልአክ ዘምግባሪከ ኣኩቶ ለጌጋ የሰብ ኣመት ሰሩ ጽፈቶ መጽሐፍ ዕዳየ እትድግ ባቲቶ። ኣሜን። በረኸቶም ይሕደረና። ኣሜን። 8 ሕዳር ዓመታዊ በዓላት ዝኽበሩ ቅዱሳን ድማ እዚኣቶም እዮም። ቅዱሳን 4 እንስሳ ኪሩቤል
ቅዱስ አፍኒን ሊቀ መላእክት አባ ቅፍሮንያ ጻድቅ ቅዱስ ቆስጠንጢኖስ ንጉስ ዘምስለ ቅዱስ መስቀል ቅድስት እግዚእ ክብራ ወርሓዊ በዓላት ድማ እዚኦም እዮም ቅዱስ ሙሴ ሊቀ ነቢያት አባ ብሾይ አቡነ ኪሮስ አባ ሳሙኤል ዘደብረ ቀልሞን ቅዱስ ማትያስ ሐዋርያ ካብ 72 ሐዋርያት ራእይ ምዕራፍ 4 ፍቅዲ 6 ዝወደቀን ዝነጠበን ቃል ኮነ ዜማ በአፈ ቅዱሳን ትጉሃን መላእክት ተአርመለይ አሜን። ስንክሳር ልሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ذكر ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ዝወደቀን ዝነጥበን በአፈ ቅዱሳን ትጉሃን መላእክት ተአርመለይ በድጋሚ አሜን። በረከትን ጸሎትን ናይ 4 እንስሳ ምስኩላትና ይውዓል አሜን።